سلام زي خبركم كبرات سمعتنا لومي كريت حصر دار استيزنا متينا لنا امريكان ايتوبيان زمص مرچا مچو كنتات كدالو الو قبل بي او اي زحبرنا كلاي حصر ملخت لنا ثلاث ودبات كدل تگراي هوات اشبار دپايلو مسيامو كمز تعامو زبل حصير حبريت حيزنا متنا لنا مسانا جنحن አሜሪካ ኢትዮጵያ ንዝመጽ ምርጫ ምጮ ኩነታት ከተዳሉ አሏ ኢላ ተዛሪባ ሀገራው ምርጫ ኢትዮጵያ አብዝ ቀራር በሉ ዘሎ ዋን አሜሪካ ሃያል ዲሞክራሲያን ኢትዮጵያን ከምትድግፍ አፍሊጣላ ንጻር ተዓውን ተአማንን ምርጫ አብ ምጮ ህዋው ምርጫ ጥራይ ከካይድ ከምዝኸውን ትገለጽ እዝ መግለጽ ይስማ ዘሎ አብ ዋን ሰባው ቅሉላው ግጭት ሰሜናዊ ኢትዮጵያ ክልል ትግራይዩ ሚኒስተር ጉዳያት ወጽ አሜሪካ አንቶኒ ብሊንከን አቅዲሞም አቢሎም ኢትዮጵያን ኤርትራን ብዛአትዎ ቃል ሰራዊት ኤርትራ ካብ ትግራይ ብቁልጥ ፍክጻር የሉ ብዝኽል መንገዲ ኮጽ ደፍዩ ኔሩ እዩ በቲ አብይ አህመድ ዝሓለፈ መጋቢት ኣብዝሃቦ መግለጺ ኤርትራ ሓይልታት ካብ ትግራይ ክትወፅእ ተሰማሚያ የሉ እዩ ኔሩ ድሕሪኡ ናብ ኤርትራ ብምኻድ ምስ ኢሳያስ ተራኺቡ ነይሩ እዩ እንተኾነ ኤርትራ ሰራዊት ክትስሕብ ካብ ቀዳማይ ሚኒስትር እቲ ዓብዪ መረጋገጽ እኳ እንተዘይተዋህበ ሰበስልጣን ኣሜሪካ ግን ነቲ ምንስሓብ ከም ዝተገብረ መረዳእታ የለን ኢሎም ኣለዉ ኢትዮጵያ ንሰነ 5221 ሃገራዊ ምርጫ ንኽተካየድ ትቃለስ ኣላ ኣብ ምዝገባ ኣድምን መጥቲ ጸገማት የጋጥማ ኣሎ እቲ ሓፈሻዊ ምርጫ ዝተናውሑ ብምክንያት ዝነበረ ስጋኣት ኮቪድ-19 እዩ ምምሕዳራዊ ምርጫታት ከተማ ኣዲስ ኣበባን ድሬዳዋን ንሰነ 12 ተመሓላሊፉሎ ወሃብ ቃል ሚኒስትራት ጉዳያት ወፅ ኣሜሪካ ነድ ፕራይደንስ ጥዑጥዕ ውሕዋብ ምርጫ ክህሉ መንግስቲ ኢትዮጵያ ናይ ምእካብ ናይ ምዝራብ ተሳትፎ ፖለቲካን ዕድላትን ኢንተርኔትን ሓበሬታን መሰላትን ክኽብርዎ ኣለዎ ኢሉ ኣስዒቡ ፓርትታት ፖለቲካ ድማ ጎንፂ ከወግዱን ሓይልታት ፀጥታ ድማ ካብ ሓይሊ ምጥቃም ክቁጠብ ይግባእ ኢሎም ተዛሪቦም ከም እውን ኣብ እዋን መስርሕ ምርጫ ጎንፅታት ንምንካየ ንዝዓለመ ማሕበረ ኮሚቴ ዘተ ዝሰረተ ልዝብ ንምትብባዕ ምስ ኣህጉራዊ መሻርክቲ ተቐራሪብና ክንሰርሕ ኣለና ኢሉ ሚኒስትሪ ጉዳያት ወፃኢት ምርጫ በቲ ዘሎ ኩነታት ክካየድ ኣለዎ ኢሉ ዝኣምን እንተኮይኑ እውን ዝበሎ ነገር የለን ኣብ ክልል ትግራይ ምርጫ ከይተካየድ ዝከኣል ኣይኮነን ዝበለ ኣብ ኢትዮጵያ ኣምባሳደር ኣሜሪካ ዝነበረ ዴቪድ ሺን ካብ ትግራይ ወፃኢ እውን ንሰነ 5221 ምርጫ ንምክያድ ገለስ ክፍታታት ኣሎ ኢሉ ኣብ ክልል ትግራይ ኣብዚ እዋን እዚ ምርጫ ከም ዘይካየድ መንግስቲ ኢትዮጵያ ኣፍሊጡሎ ጎንፅን ገለገደባትን ናይ ደገ ተዓዘብትን ናብቲ መስርሕ ምርጫ ገለ ሕቶታት ኣልዒሉ ነይሩ እዩ ሕብረት ኤውሮጳ ተዓዘብቲ ምርጫ ናብ ኢትዮጵያ ንምልኣኽ ሰሪዝዎ እኳ እንተነበረ ሕጂ ግን ጉጅለ ክኢላታት ናብቲ ምርጫ ክላ ከም ዝወሰነ ካብ ኢትዮጵያ ይስማዕ ኣሎ ትማል ሶኒ ሓደ ካብ ብክልቲኡ ፓርቲ ዝቆመ ጉጅለ ኣባላት ኮንግረስ ዝወፀ መግለፂ ቀጻሊ ሕላዊ ሃይልታት ኤርትራ ኣብ ትግራይ ብዓሚቕ ከም ዘሻቅሎ ይገልጽ አቦ መንበር ኮሚቴ ጉዳያት ወፃይ ግሮግሪ ሜኪክስ ላልዋይ አባልታ ኮሚቴ ሚካኤል ሜካውለን ናብ ነባሪ ምቁራፅ ተጻቦታት ኩሉ ሓቆፍ ፖለቲካዊ ልዝብን ዝወስድ ሓደ መንገዲ ብወታደራዊ ሓይሊ ኣይክርከብን ኣብ ጅምላዊ ግሕሰት ሰብኣዊ መሰላት ትግራይ ኢድ ከም ዘለዎም ዝኣምኑ ሓይልታት ኤርትራ ንምፍታሕ እቲ ግጭት ዓብዪ እንቅፋት እዩ ይብሎ ኣሜሪካን ኢትዮጵያ ሰብኣዊ ሓገዝ ዘይኮነ ካልእ ሓገዝ ደው ምባል ከም እትቅፅል ንሱ ድማ ቀዳማይ ሚኒስትር እቲ ዓብዪ ኣህመድ ኣብ ትግራይ ግፍዕታት ከም ዝበቅዕ ምግባር ዝያዳ ክገብር ንምድፋእ ምዃኑ ተገሊጹ ይግለጽ ኣሎ እንተኾነ ሚኒስተር ጉዳያት ወፃኢ ኣሜሪካ ንኢትዮጵያ ዝህቦ ካልእ ሰብኣዊ ሓገዛት ምሃቡ ክቕፅል እዮም ሄድ ፕራይስ ንኢትዮጵያ ረድኤት ኣብ ንሓስበሉ እዋን ሰብኣዊ ሓገዝ ዘድልዮ ህዝቢ ትግራይ ተወሳኺ ሸክም ንክንፈጥረሉ ኣይንደሊና ይብል ንሱ ኣስዒቡ ቀጻሊ ስጉምትታት ኣብ ንሓስበሉ እዋን ክንሕግዞም ዝከኣለና ምግባርና ክንቅፅልና ኢሉ ተዛሪቡ ቅልብላዊ ክልል ትግራይ ኣብቲ ኣኼባ ሚኒስትራት ወፃኢ ጉጅለ 7 ውን ተዘይትሉ እዩ እቲ ኣኼባ ሚኒስትራት ወፃኢ ጉጅለ 7 ተዘውፅዎ መግለፂ ኩሎም ወገናት ተጻብኦታት ብዝቀልጠፈ ደው ክብሉ ሓለዋ ሲቪላት ምኽባር ሰብኣዊ መሰላት ሃገራዊ ሕግን ናፅነት ሚድያን ከም ፆታዊ በደልን ካልኦት ግህሰታት ዝፍፀሙ ድማ ተሓተቲ ይኹን ይብል ዝዛዝ ክብል ኣተሓሳሲቦ
ምስ እዝውን አተሓዚዙ ሰለስተ ውድባት ክልል ትግራይ ሕወሓት ኣሸባሪ ተባሂሉ ምስ እያሙ ተቃዊሞሞ ዝበል ኣርእስትሎ ንዑን ሒዝናልኩም ውፀኒና ምሳና ፅንሖ ሰለስተ ውድባት ክልል ትግራይ ሕወሓት ኣሸባሪ ተባሂሉ ምስ እያሙ ተቃዊሞም ሳልሳይ ወያኔ ባይቶናን ውድብ ናፅነት ዝተባህሉ ውድባት ኣብ ዘውፅዎ መግለፂ ንሕወሓት ኣሸባሪ ኢልካ ምስ እያም ኣብ ልዕሊ ህዝቢ ትግራይ ተጋሩ ልሒቃንን ጨፍጨፋ ንምፍፃም ተሓሲቡ ዝወፀ ናይ ሕጊ ከለላ ኢሎም ኣብ መወዳእታ ኣብቲ ጉዳይ ጠቕላላ ዓቃቢ ሕጊ ኢትዮጵያ ብወገኑ ኣብ ዝሃቦ ምላሽ ህዝብን ውድብን ዝተፈላለዩ እዮም ክብል እቲ ዝወፀ ኣዋጅን ሕወሓትን ኣባላቱን እምበር ንኩሉ ህዝቢ ዝምልከት ከም ዘይኮነ ግልፂ እዩ ዝብል ምላሽ ይብሉ ኣሎ። እዚ ኸብርኩም ክቡራት ሰማዕትና እዘን ክልተ ኣርእስቲ ሒዝናየን ፀንሓና ምሳኹም ካብቲ ካብ ቪኦኤ ዝሓበረና ሓበሬታ እዩ። ኣሜሪካ ኢትዮጵያ ንዝመፅ ምርጫ ምቹእ ኩነታት ክተዳሉ ኣለዋ ክብል ሓበሬታ ዝሃብናዩ እዩ። እቲ ካልኣይ ከዓ ሰለስተ ውድባት ክልል ትግራይ ሕወሓት ኣሸባሪ ተባሂሉ ምስ እያሙ ተቃዊሞሞ ዝብል ሓፂር ሓበሬታ ኢና ሒዝና ፀኒሕና ምሳና ስለ ፀናሕኩም እናመስገና ብካልእ መዓልቲ ብካልእ ብሓድሽ ኣርእስቲ ክሳዕ ንራኸብ ሰናይ ቅነ ይግበረልኩም። እዚ ዊኪ ትግራይ እዩ።